index mutual fund ETF እንታይ ስለምታይ ክንፈልጥሮ የለና ቮሊ ኢንቨስተር ዋረን ባፌ ይብለና ደቂስና ከለና ገንዘብ ነፍርየሉ መንገዲ ክንፈጥር እንተዘይክልና ክሳብ ንመውት ክንሰርሕና ከምዚ ንሪኦ ዘለና ብሰንኪ ኮሮና ቫይረስ መዓልታዊ በሽሓት ዝቁፀሩ ሰራሕተኛታት ስርሖም ይስእኑ ኣለዉ ኣብ ኣሜሪካ ጥራይ ልዕሊ 26 ሚልዮን ሰራሕተኛ ካብ ስርሖም ተሰጊጎም ብዛይ ስራሕ መነባብሮና ብዙሕ ስለ ዝትንከፍ ከመይ ጌርና ከምዚ ዓይነት ሽግራት ንመጻኢ ክንውግዶም ንኽእል ኢልና እንተሓቲትና ሓንቲ ካብቶም ኣለዉ ዝብሎም ፍትሓት ኣነ ዝኣምነሎም ኩሉ ግዜ ካልኣይ ሳልሳይ ራብዓይ እንተተኻኢሉ እውን ሓምሻይ ኣታዊ ነፍርየሉ መንገዲ ክንሓንጽ ኣለና ዝተፈላለዩ ኣታዊታት ክንሓንጽ ሓድሽ ዓይነት ኣተሓሳስባ ማይንድሴት ሓድሽ ዓይነት ኣካይዳ ዲሲፕሊን ሓድሽ ዓይነት ሲስተም ሓድሽ ዓይነት ትምህርቲ የድልየና ኣብዚያ ናይ ሎሚ ቪድዮ ብሰለስተ መንገዲ ገንዘብና ክንዋፍረሉ ንኽእል ዝተፈላለዩ ሲስተም ክምህረኩም እየ ሕቶ ከቕርበልኩም ኮሮና ቫይረስ ኣፖርቹኒቲ ድዩ ዋላስ ሃይ ሪስኪ ንስቶክ ማርኬት ዕዳጋ ኦኬ ንቐፅል ቀዳማይ መንገዲ ገንዘብና ክነስርሐሉ ንኽእል ሙቹዋል ፋንድ ይበሃል ሙቹዋል ፋንድ ወይ ኣክቲቭ ኢንቨስቲን ስርሖም ገንዘብ ምሕዳር እዩ ኣብ 1800 ኣከባቢ ጀሚሮ እሞ ዕላምኦም ካብ ዝተፈላለዩ ሰባት ገንዘብ ኣኪቦም ናብ ዝተፈላለዩ ዕዳጋ ትካላትን ምውፋር እዩ ዝበዛሕና ዓቕሚ የብልናን ባዕልና ትካላት ክንመርፅ ክንገዝእን ክንሸይጥን ስለዚ ሙቹዋል ፋንድ ሓደ ተመራፂ ወይ ኣልተርናቲቭ ኮይኑ ንረኽቦ ሓደ ሙቹዋል ፋንድ ዳርጋ ተስዓ ዝኾነ ትካላት ኣብ ሓንቲ ዘንቢል የጠቓልል እዚአን ዝኣመሰላ ዘናቢል ኣብ ውሽጠን ዓበይቲ ትካላት ሓቒፈን ንረኽበን ትካላት ከም በዓል ኮካኮላ ሸል ቨሪዞን ኣፕል ፌስቡክ ጉግል ዘጠቓለላን ካልኦትን ጥቕሚ ሙቹዋል ፋንድ ዳይቨርሲፊኬሽን ይህበና እቲ ንሕና ሪስኪ ኣብ ክንዲ ሓንቲ ትካል ንሕዝ ዝተፈላለየ ትካላት ኣብ ሓንቲ ዘንቢል ንሕዘን ማለት እዩ በዚ ምኽንያት ነቲ ሪስክ ኣብ ዝተፈላለየ ትካላት ክንዝርክሖ ዕድል ይህበና ንኣብነት ኣብዚኣ ዘንቢል እንተርኢና ትካላት ከም ኤክሶን ሞባይል ሸል ዘጠቓለለት እያ ሓደ ካብቲዮም ሪስክ ምዝያን ትካላት ዝተተሓዘ ዋጋ ዕብየትን ጉድለትን ምስ ነዳድ ዘይቲ ርክብ ዘለዎ እዩ ኣብዚ ግዜ እዚ እንተርእናዮ ነዳድ ዘይቲ ንሓደ በርሜል ብጣዕሚ ውሑድ እዩ ዘሎ ውሑድ ነዳድ ዘይቲ ውሑድ ኣታዊ ይህብ ሓደ ካብዚ ነዚ ነዳድ ዘይቲ ክሕስሮ ዝኽኣል እንተርእና ናይ ዋጋ ዘይምስምማዕ ኣብ መንጎ ራሽያን ሳውዲ ዓረብያን እዩ ሶ ሙቹዋል ፋንድ ክንመርፅ እንከለና ካልኦት ግሩፕ ገንዘብና ስለ ዘመሓድርዎ ክኽፈሉ ኣለዎም ወፃኢታታት ምስ ሙቹዋል ፋንድ ዝተተሓሓዘ ክንሪኦ ከለና ብፐርሰንቴጅ እዩ ካብ 0.5 ክሳብ 2 ገሊኡ እውን ዝያዳ እዩ እዚ ፐርሰንቴጅ ከዓ ካብቲ ንዋፍሮ ዓመታዊ ይቑረፅ ሶ ሙቹዋል ፋንድ ብዓይኒ ሓረስታይ እንተርኢናዮ ክልተ ሓረስቶት ንርአ ሓረስታይ ኤ ሓረስታይ ቢን ሓረስታይ ኤ ሕርሻ ሕርሻን ደረውትን የፍሪ ሓረስታይ ቢ ሕርሻ ደረውት ኣባጊዕ ኣጣልን ተፍሪ ሓደ መዓልቲ ከምዚ ኮሮና ቫይረስ ለበዳ ደረውት ይመፅእ ንኩለንቴን ደረውት ይቐትለን ሓረስታይ ኤ 50% ኣታዊኡ ይስእን ከምዚ ልክዕ ብዙሓት ሰባት ካብ ስርሖም ዝስጎጉደለዉ ኣታዊኦም ዝጎድል ሓረስታይ ኤ ኸዓ ከምኡ ልክዕ ይንቀፍ ሓረስታይ ቢ 25% ትኸስር ምኽንያቱ 4 ኣታዊ ስለ ዝነበረ ሕርሻ ደረውት ኣባጊ ኣጣል ደረውታ ጥራይ ስለ ዝሞታ በቲን 3 ክትናበር ትኽእል ማለት እዩ ሕጂ ናይዚኦም ፍልልይ እንተርእናዮም እንታይ ዓይነት ሪስክ ነይርዎም ሪስክ ምዝኦም ናይ ክልቲኦም ክንሪኦ ከለና እቲ ናይ ዳይቨርሲፊኬሽን ሕቶ እዩ ሓረስታይ ቢ ኣብ 4
ስተፈላለ ንብረታ ተዋፊራ ስለዝነበረ ጽቦግ የራ ዳይቨርሲፋይ ኔራ ምስተሃል ሁንዲዮ ከልና ሙቹዋል ፋንድ ሀለከ ኮሚዩ ዕላማም ለትገንዘብ ወሲዳም አብስተፈላለ ይተካላት ከዋፍሮ ወመጣን ነት ሪስክ አብዙሃት ፈሐቁብሮ እዚ ቪዲዮ ዕላማው ትምርት ማሃብዩ ምክረ ማሃባይ ኮነን ብዚያዳ ከተምሃሩ እንተደሊኹም ናታይ ፕሮግራም ሜንተር ፕሮግራም አለኒ ከተካፈሉ ብወልቄ ወይ ብጉሮ ቢዕድማኩም